الحمد لله نحمده ونستعينه ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له ومن يضلل فلا هادي له. وأشهد أن لا إله إلا الله وحده لا شريك له وأشهد أن محمدا عبده ورسوله. أما بعد. ዝኸበርክን ኣሓት፣ ዝኸበርኩም ኣሓት፣ السلام عليكم ورحمة الله وبركاته. ሕስኑል ሙስሊም መበል ሻድሻይ ክፋል በጺሕና ኣለና፣ ሻድሻይ ፓርት ማለት እዩ። ንሱ ከኣ ዱዓእ ርኩዕ፣ እንዳሰገድና ርኩዕ ክንገብር ከለና ንብሎ ዱዓ ማለት እንታይ እዩ? سبحان ربي العظيم ሰለስተ ግዜ፣ سبحان ربي العظيم، سبحان ربي العظيم، سبحان ربي العظيم، سبحان ربي العظيم ሰለስተ ግዜ ንብል ማለት እዩ። እዚ ከኣ ጠጠው ኢልና ነርና ክንጉንባሕ እንከለና ርኩዕ ይበሃል ማለት እዩ። ድሕሪኡ ተፈላለየ ኣድዕያ ኣሎ ክንብሎ ንኽእል ማለት እዩ። እሱ ኸኣ ሓደ እንታይ ይብል? سبحانك اللهم ربنا وبحمدك اللهم اغفر لي ይብል ኣሎ። እዚ ኸኣ ተስቢሕ ንላህ ስብሓን ወተዓላ፣ ክብረትን ተሕሚድ ማለት እዩ። غፍረለይ፣ اللهم اغفر لي፣ غፍረለይ ንብል ማለት እዩ። መሊስና ኸኣ سبوح قدوس رب الملائكة والروح ንብል ማለት እዩ። በርዱ ተዕዚም ንረብል ዓለሚን ክብረት ማለት እዩ። ረቢ ናይ መላኢካታትን ረቢ ናይ ሩሕ ዝፈጠረ ጎይታ ማለት እዩ። اللهم لك ركعت وبك آمنت ولك أسلمت، خشع لك سمعي وبصري ومخي وعظمي وعصبي وما استقل به قدمي. እዚ ኸኣ መበል ሳልሳይ ዱዓ ትብሎ ትኽእል ማለት እዩ። ንዓኻ ረኪዐ፣ ብኣኻ ኣሚነ፣ ወንዓኻ ከኣ ኣስተስሊመ፣ ኣስለምቲ ማለት እዩ። خشع لك سمعي፣ እዝነይ ጽን ኢሉ ይሰምዓካ፣ وعيني وبصري ማለት እዩ፣ ወሓንጎለይ፣ ዓጽምተይ፣ እንታይ ሽሙ፣ ነርቨይ፣ وما استقل به قدمي፣ ጠጠው ኣቢሉኒ ዘሎ ኩሉ ኣካለይ ማለት እዩ። ብሓጺሩ ኩሉ ኣካለይሲ ንዓኻ ረኪዑ ኣሎ ማለት እዩ ትርጉሙ። እዚ ኸኣ እዚ ሓደ ዱዓ ማለት እዩ። ድሕሪኡ ከኣ سبحان ذي الجبروت والملكوت والكبرياء والعظمة እውን ይበሃል እዩ። እዚ ከኣ ኣብ ርኩዕ ዝበሃል ዱዓ ማለት እዩ። እዚ ሓዲስ ዘውጽእዎ ከኣ ጠብዓን ይገልጽ እዩ ኣብ ሕስኑል ሙስሊም። መብዛሕትኡ ሰብ ኣላቶ እያ እዚኣ ሕስኑል ሙስሊም መጽሓፍ፣ ብጫ መጽሓፍ ማለት እያ፣ ወይ ካልእ ጢባዓ እውን ክህሉ ይኽእል እዩ። ናብኡ ተመሊስና ክንሪኦ ንኽእል ኢና እዚ ኣድዕያ እዚ። ግን እቲ ትርጉሙ እንድሕር ፈሊጥና ንኽነንብቦ፣ ንኽንመሃሮ ወይ ክነጽንዖ ይቐለልና ማለት እዩ። ካብቲ ርኩዕ ክንትስእ ከለና ኸኣ እንታይ ንብል ማለት እዩ? دعاء الرفع من الركوع ትብል፣ سمع الله لمن حمده። ረቢ ይሰምዕ ንዘመስገነ ማለት እዩ። ربنا ولك الحمد حمدا كثيرا طيبا مباركا فيه። ያኒ እዚ እውን ምስጋና ንረብል ዓለሚን ማለት እዩ። ربنا ولك الحمد حمدا كثيرا፣ ብዙሕ ምስጋና፣ ጠይብ ዝኾነ፣ ሙባረክ ዝኾነ فيه ማለት እዩ። ኣብኡ ማለት እዩ። ሙባረክን ክቡርን፣ ያኒ ሓምድ፣ ብዙሕ ሓምድ ማለት እዩ፣ ንኣላህ ስብሓን ወተዓላ። መሊስና ኸኣ እንታይ ክንብል ንኽእል? ملء السماوات وملء الأرض وما بينهما وملء ما شئت من شيء بعده، أهل الثناء والمجد، أحق ما قال العبد وكلنا لك عبد، اللهم لا مانع لما أعطيت ولا معطي لما منعت ولا ينفع ذا الجد منك الجد። እዚ ኸኣ በርዱ ምስጋና ንረብል ዓለሚን እዩ ዝገልጽ ብሓፈሽኡ። ስለዚ እዚ እውን ሓደ ዓይነት ዱዓ ክንብለሉ ንኽእል ማለት እዩ። ድሕሪኡ ኸኣ ዱዓ ናይ ስጁድ ይመጽእ ማለት እዩ። ክንወርድ ከለና ዱዓ ስጁድ እንታይ ንብል? سبحان ربي الأعلى ሰለስተ ግዜ። سبحان ربي الأعلى፣ ኣላህ ስብሓን ወተዓላ ጎይታ ዝለዓለ ወይ ኣብ ላዕሊ ዘሎ ማለት እዩ፣ ዝለዓለ፣ ሰለስተ ግዜ ንብል። ሓደ ከ سبحانك اللهم ربنا وبحمدك اللهم اغفر لي ኸኣ ትብል። سبوح قدوس رب الملائكة والروح እውን ይበሃል እዩ። እዚ ኸኣ ዱዓ ናይቲ ርፉዕ፣ ያኒ ክትብል ከለኻ ማለት እዩ፣ ካብ ስጁድ ክንትስእ ከለና ንብሎ ማለት እዩ። መሊሱ ኸኣ ሙምኪን ይብል፣ اللهم لك سجدت بك آمنت ولك أسلمت، سجد وجهي للذي خلقه وصوره وشق سمعه وبصره، تبارك الله أحسن الخالقين። ኣንታ ጎይታይ ወይ ኣንታ ረቢ፣ ንዓኻ ሰጊደ፣ ብኣኻ ኣሚነ፣ ወንዓኻ ኣስተስሊመ፣ ኣስሊመ ማለት እዩ፣ ኣስለምት። እስላም ማለት እስቲስላም ማለት እዩ። በቃ ንረቢ፣ ኩሉ ብናይ ረቢ ምግዛእ ማለት እስቲስላም ይበሃል ማለት እዩ። ሰጀደ ወጅሂ፣ ገጸይ ንዓኻ ሰጊዱካ፣ ለዚ ኸለቀሁ፣ ንዝኸለቆ ጎይታ ማለት እዩ። ወሰወረሁ፣ ባዕሉ ጎይታ ዝሰኣሎ ወይ ዝሰረሖ ጎይታ፣ እቲ ኺልቃና ማለት እዩ፣ እቲ መልክዕና ወላ እቲ ነብስና። ወሸቀ ሰምዐሁ፣ እዝኑ፣ ምስማዕ ኣላህ ስብሓነ ወተዓላ ዝፈጠረ ማለት እዩ። ወበሰረሁ፣ ዓይኑ ይኹን። ተባረከላሁ ኣሕሰን ኻሊቂን፣ ኣላህ ስብሓነ ወተዓላ ሙባረክ ዝኾነ፣ ተባረከ ወተዓላ፣ ያኒ ከምኡ ዝኸልቕ የለን፣ ጎይታ ሓደ ጎይታ እሱ ኸላቂ፣ ኣሕሰን ኣልኻሊቂን ማለት እዩ። ሱብሓነ ዚል ጀበሩት ወልመለኩት ወልክብርያእ ወልዓዘማ ኸኣ ትብል ትኽእል ኢኻ። ኣላሁመ እግፍር ሊ ዘንቢ ኩሉህ፣ ኣንታ ረቢ ኩሉ ዘንበይ ቀፍረለይ፣ ድቀሁ ወጅለሁ፣ ያኒ እቲ ዝነኣሰ ወላ እቲ ዝዓበየ ማለት እዩ፣ ኩሉ፣ ወኣወሊሂ ወኣኽሪሂ፣ ዝቐደመ ወይ ዝመጽእ፣ ወዓላንየቲሂ ወስርሂ፣ ዕሊ ሰብ ዝፈልጦን ኣብ ምሽጥር ዘሎን ማለት እዩ። ሓደ ሰብ በይኑ ዝፈልጦ ምሽጥር ዘንቢ ዝገበሮ ማለት እዩ። ኣላሁመ ኢኒ ኣዑዙ ቢካ፣ ኣዑዙ ቢሪዳካ ሚን ሰኸጢክ። ኣንታ ጎይታይ መዓረይ፣ ናሃትካ ሪዳ፣ ናትካ፣ ጎይታይ ክትሕጎሰለይ ማለት እዩ። ካብቲ ክትጉህየለይ ወይ ክትሓርቅ ብኣይ፣ ብሪዳካ ሚን ሰኸጢክ። ሪዳ ማለት ሓደ ሰብ፣ ኣላህ ስብሓነ ወተዓላ ከርዲ ከሎ፣ ረቢ ክቕበሎ ከሎ፣ ረቢ ክፈትወሉ ከሎ ማለት እዩ። እንድሕር ረቢ ጸሊኡሉ ከኣ ሰኸጥ ይበሃል ማለት እዩ። ወቢሙዓፋቲካ ሚን ዑቁበቲክ። ካብቲ መቕጻዕትኻ ድማ እቲ ሙዓፋት፣ ያኒ ዓፉ ናሃትካ እየ ዝደሊ ማለት እዩ። ወኣዑዙ ቢካ ሚንካ፣ ኣነ ካባኻ ናባኻ ይዕወዝ ማለት እዩ። መን ኣለና? ካብ ረቢ ናብ ንኸዶ ቦታ የብልናን ማለት እዩ። ላ ኡሕሲ ሰናኣን ዓለይክ ኣንተ ከማ ኣስነይተ ዓላ ነፍሲክ። ኣነሲ ምንም ከመስግነካስ ኣይኽእልን እየ። ያኒ ክንደይ ኢልካ ቆጺርካ ተገበርካስ ክትረኽቦ ኣይትኽእልን ኢኻ ከም ወዲ ሰብ ማለት እዩ። ላኪን ከምቲ ባዕልኻ ጎይታ መዓረይ ነብስኻ ዝመጎስካዮ፣ ባዕልኻ ዝገለጽካዮ ነብስኻ፣ ኣስኒ ዓለይክ፣ ባዕልኻ ዝገለጽካዮ ከምኡ ገይረ ኣነ እውን ንዓኻ ይብለካ ማለት እዩ። ዱዓ ኣልጀልሳ በይነ ሰጅደተይን። ሕጂ ኣብቲ ኮፍ ምስ በልና ኣብቲ መንጎ ክልተ ስጁድ ንገብረሉ ማለት እዩ። እንታይ ንብል? ረቢ እግፍርሊ፣ ረቢ እግፍርሊ። ሰጊድና ነርናስ ክንትስእ ከለና ኣብታ መንጎ ንብላ ማለት እዩ። ረቢ እግፍርሊ፣ ረቢ እግፍርሊ። ድሕሪኡ ኣላሁመ እግፍርሊ ወርሓምኒ ወህዲኒ ወጅቡርኒ ወዓፊኒ ወርዙቕኒ ወርፋዕኒ ከማን ንብል ንኽእል ኢና። ኣንታ ረቢ እግፍረለይ፣ ርሓመኒ፣ እህድየኒ፣ መንገዲ ግለጸለይ ወይ ድማ መንገዲ ኣትሕዘኒ ማለት እዩ። ወጅቡርኒ ከኣ ጎይታ ክጀብረካ ከሎ ንኣብነት ሓደ ሰብ ዝጓሃየ፣ ዝሓዘነ ወይ ተሸገረ ወይ ገለ ክኸውን ከሎ ረቢ ይጀብሮ ማለት እዩ። ረቢ ይዕውዶ፣ ረቢ ያኒ ይክሕሶ ማለት እዩ። ወዓፊኒ፣ ዓፍያ ድማ ሃበኒ፣ ወርዙቕኒ፣ ባዕልኻ ድማ ርዘቐኒ፣ ወርፋዕኒ፣ ባዕልኻ ድማ ያኒ ናተይ ሓፍ ኣብለኒ ማለት እዩ። ኣልዕለኒ ወይ ድማ ላዕሊ ግበረኒ ማለት እዩ። ኣላህ ስብሓነ ወተዓላ ኩሉ ዝከኣሎ ጎይታ ማለት እዩ። ሕጂ ካበይ በጺሕና ማለት እዩ? ዱዓ ስጁድ ቲላዋ። ንኣብነት እንዳቀራእና ከለና እዚ ሰጅዳ ዝብል ኣብ ሙስሓፍ ኣሎ ይመጽእ ማለት እዩ፣ እቲ ቁርኣን። ንሱ ክንርኢ እንከለና እንታይ ንገብር? ወሪድና ስጁድ ንገብር ማለት እዩ፣ ንሰግድ። እዚ ኸኣ እንታይ ንብል ዱዓ ንዕኡ ከኣኒ፣ ሰጀደ ወጅሂ ለዚ ኸለቀሁ ወሸቀ ሰምዐሁ ወበሰረሁ ቢሓውሊሂ ወቁወቲሂ ፈተባረከ ላሁ ኣሕሰነ ልኻሊቂን። ፈተባረከ ላሁ ኣሕሰነ ልኻሊቂን ኣብ ሱረት ልሙእሚኒን 14 እያ ማለት እዩ። እዚ ዱዓ እዚ ንገብር። ሰጀደ ወጅሂ ለዚ ኸለቀሁ ወሸቀ ሰምዐሁ ወበሰረሁ ቢሓውሊሂ ወቁወቲሂ ፈተባረከ ላሁ ኣሕሰነ ልኻሊቂን። ካልኣይ ዱዓ ኸኣ፣ ኣላሁመ እክቱብ ሊ ቢሃ ዐንደከ ኣጅረን ወደዕ ዐኒ ቢሃ ውዝረን ወጅዓልሃ ሊ ዐንደከ ዙኽረን ወተቀበልሃ ምኒ ከማ ተቀበልተሃ ምን ዐብዲከ ዳውድ። ኣላሁመ እክቱብ ሊ ቢሃ ዐንደከ ኣጅረን፣ ያኒ በዚኣ ስጁድ ዝገበርኳስ ብኣስ ኣጅር ጸሓፈለይ ኣባኻ። ያኒ ብኡ መመሊስካ ኸኣ ወደዕ ዐኒ ቢሃ ውዝረን ከኣ ዘንቢ ድማ ደምስሰለይ። ወጅዓልሃ ሊ ዐንደከ ዙኽረን፣ ምሳኻ ድማ ኣቕምጠለይ። ዙኽር ማለት ዝቕመጠልካ ከም ተቐማጣይ ግበረለይ ማለት እዩ። ወተቀበልሃ ምኒ፣ ካባይ ድማ ተቐበለኒ ኢኻ። ከማ ተቀበልተሃ ምን ዳውድ፣ ከምቲ ካብ ዳውድ ተቐበልካዮ ተቐበለኒ ማለት እዩ። ሕጂ ኣብ ምንታይ በጺሕና? ኣተሸሁድ። ተሸሁድ ከኣኒ ኣብቲ ኣብ ማእኸል ንብሎ ማለት እዩ። ኣብቲ መጠረሽታ ክንውድእ ከለና ንብሎ ማለት እዩ። ንሱ ኸዓ ከምዚ እዩ ዝኸውን ማለት እዩ። ተሸሁድ التحيات لله والصلوات والطيبات، السلام عليك أيها النبي ورحمة الله وبركاته، السلام علينا وعلى عباد الله الصالحين، أشهد أن لا إله إلا الله وأشهد أن محمدا عبده ورسوله። እዚኣ ሕጂ እታ መጀመርያ ኣብቲ ማእኸል ኮፍ ክንብል ከለና ተሸሁድ ንገብራ ማለት እዩ። ኣብታ መጠረሽታ ከዓ እንታይ ትኸውን? እዚኣ ኢልና መሊሳ ትውሰኸላ ድማ الصلاة على النبي صلى الله عليه وسلم بعد التشهد። እዚኣ ተሸሁድ ምስ ገበርና الصلاة على النبي ትበሃል ኣላ። الصلاة على النبي صلى الله عليه وسلم بعد التشهد እንታይ ንብል? اللهم صل على محمد وعلى آل محمد كما صليت على إبراهيم وعلى آل إبراهيم إنك حميد مجيد. اللهم بارك على محمد وعلى آل محمد كما باركت على إبراهيم وعلى آل إبراهيم إنك حميد مجيد። እዚአን ሕጂ እታ መጀመርያ ማእኸል ጥራይ እታ ተሸሁድ ንገብር። እቲኣ ኸዓ الصلاة الإبراهيمية ትበሃል። ኣብቲ መጠረሽታ ክንውድእ ከለና ድማ ክልቲአን ብሓንሳእ ንብለን ማለት እዩ። التحيات لله الصلوات الطيبات، السلام عليك أيها النبي ورحمة الله وبركاته، السلام علينا وعلى عباد الله الصالحين، أشهد أن لا إله إلا الله وأشهد أن محمدا عبده ورسوله ኢልና ምስ ወዳእና اللهم صل على محمد وعلى آل محمد كما صليت على إبراهيم وعلى آل إبراهيم إنك حميد مجيد، اللهم بارك على محمد وعلى آل محمد كما باركت على إبراهيم وعلى آل إبراهيم إنك حميد مجيد ኢልና ንውድእ ማለት እዩ። ካልእ ኣድዕያ እንድሕር ኣለና ንገብር፣ ድሕሪኡ ሰላም ንብል ማለት እዩ። اللهم صل على محمد وعلى أزواجه وذريته كما صليت على إبراهيم وبارك على محمد وعلى أزواجه وذريته كما باركت على إبراهيم إنك حميد مجيد ከዓ ንብል ማለት እዩ። ያው ምስቲ ተሸሁድ ማለት እዩ። ድሕሪኡ الدعاء بعد التشهد الأخير፣ ድሕሪ እቲ ናይ ተሸሁድ መጠረሽታ ምስ ገበርና ከዓኒ ዱዓ እንታይ ይኸውን ኣሎ ማለት እዩ? اللهم إني أعوذ بك من عذاب القبر ومن عذاب جهنم ومن فتنة المحيا والممات ومن شر فتنة المسيح الدجال። እዚ ከዓኒ ድሕሪ ተሸሁድ መጠረሽታ ምስ ገበርና እንታይ ዱዓ ንገብር? اللهم إني أعوذ بك من عذاب القبر፣ ኣንታ ጎይታይ መዓረይ ካብ ዓዛብ ናይ ቀብሪ ኣድሕነኒ፣ ካብ ጀሃነም ዓዛብ ኣድሕነኒ፣ ካብ فتنة المحيا والممات፣ ፊትና ድማ ብህይወትን ኣብ ሞተይን ኣድሕነኒ፣ ومن شر فتنة المسيح الدجال ከዓ እቲ ዝኸፍአ ፊትና ዝመጽእ ከዓኒ ናይ መሲሕ ደጃል ንሱ ከዓ ኣድሕነኒ ንብል ማለት እዩ። اللهم إني أعوذ بك من عذاب القبر وأعوذ بك من فتنة المسيح الدجال وأعوذ بك من فتنة المحيا والممات، اللهم إني أعوذ بك من المآثم والمغرم። እዚ ካልኣይ ዱዓ ከዓ ያው ከምኡ ማለት እዩ። ካብ ቀብሪ ዓዛብ ኣድሕነኒ፣ ካብ ፊትና ናይ መሲሕ ደጃል ኣድሕነኒ፣ وأعوذ بك ካብ ሞትን ህይወትን ፊትና ኣድሕነኒ። اللهم إني أعوذ بك من المآثم والمغرم፣ ያዕኒ ካብ ኩሉ ዘንብታት ኣድሕነኒ ትብል ማለት እዩ። ቀጺልካ ከዓኒ اللهم إني ظلمت نفسي ظلما كثيرا ولا يغفر الذنوب إلا أنت فاغفر لي مغفرة من عندك وارحمني إنك أنت الغفور الرحيم። እዚ እውን ተወሳኺ ዱዓ ክበሃል ዝኽእል ማለት እዩ። اللهم اغفر لي ما قدمت وما أخرت وما أسررت وما أعلنت وما أسرفت وما أنت أعلم به مني، أنت المقدم وأنت المؤخر، لا إله إلا أنت، اللهم أعني على ذكرك وشكرك وحسن عبادتك። ኩሉ እዚ ንረቢ ልመና ማለት እዩ። اللهم إني ظلمت نفسي ظلما كثيرا፣ ኣነስ ነፍሰይ ዘሊመ እየ፣ ብዙሕ ዘሊመ እየ ብጣዕሚ፣ ولا يغفر፣ ብጀካ ድማ ዝቐፍር ዘንብስ የለን፣ إلا أنت فاغفر لي፣ ቀፍረለይ፣ مغفرة من عندك፣ ካባኻ ጎይታይ መዓረይ መሓረኒ ማለት እዩ። وارحمني፣ ረሓመኒ ከዓኒ፣ إنك أنت الغفور الرحيم፣ ንስኻ ኢኻ غፋርን መሓርን ራሕማ ዘለካ ርህርህና ዘለካ ጎይታይ መዓረይ ማለት እዩ። اللهم اغفر لي ما قدمت፣ ዘሕለፍክዎ ቀፍረለይ፣ وأخرت፣ ዝደንጉዩ ዘሎ ቀፍረለይ፣ ምሽጥር ዘሎ ቀፍረለይ፣ ሰብ ዝፈልጦ ቀፍረለይ፣ ኢስራፍ ዝገበርኩ ድማ ዘብዛሕክዎ፣ ሓደ ሰብ ከብዝሕ ከሎ ካብቲ ዘንቡ ما أسرفت፣ ያዕኒ ኢስራፍ ማለት ካብ መጠን ንላዕሊ ሰብ ሕዱዱ ክሓልፍ ከሎ ማለት እዩ፣ ኢስራፍ ይበሃል። ንኣብነት ቅልል ዝበለ ዘንቢ ገዲፉ ዓበይቲ ዘንብታት እሞ ተደጋጊመ ተደጋጊመ ክገብር እንከሎ ሙስሪፍ ይበሃል ማለት እዩ። وظالم لنفسه፣ ያዕኒ ነፍሱ ዝዘልም ማለት እዩ። وما أنت أعلم به مني፣ ባዕልኻ ትፈልጦ ጎይታይ መዓረይ ሳምሐኒ። أنت المقدم وأنت المؤخر، لا إله إلا أنت፣ ንስኻ ኢኻ ተቐድምን ንስኻ ኢኻ ተደንጉይን፣ ቀፍረለይ፣ ብጀካኻ ረቢ ካሊእ የለን። اللهم أعني على ذكرك وشكرك وحسن عبادتك፣ ኣንታ ጎይታይ መዓረይ ሓግዘኒ፣ ተሓባበረኒ ማለት እዩ። على ذكرك ንኽዘክረካ ንኸመስግነካስ ሓግዘኒ። ረቢ ተዘኪሩካ እኮ እዩ እምበር፣ ረቢ ልዓለሚን ተዘይዘኪሩካ እኮ ካብቶም ጋፊሊን ንኸውን ማለት እዩ። ጋፍል ማለት ኸላስ ምንም ዘይዝክር፣ ወላ ሓንቲ ረቢ ዘይዝክር፣ ረቢ መንገዲ ዘይሓስብ፣ ኣብ ካልእ ህይወት፣ ኣብ ካልእ ሃትሃት፣ ኣብ ኣዱንያ ወሃከዘ፣ እዚ ጋፍል ይበሃል። ስለዚ ረቢ ልዓለሚን ክሕግዘካ ከሎ ዳ እዩ ረቢ ትዝክር እምበር፣ ረቢ ተዘይደልዩልካ እኮ ንሕና ስለ ዝደለናዮ ኣይኮነን። اللهم أعني على ذكرك፣ ንኽዝክረካ ሓግዘኒ፣ ንኸመስግነካ ሓግዘኒ። وحسن عبادتك፣ እቲ ዒባዳ ናተይ ድማ ብትኽክለኛ መንገዲ ክኸውን፣ በቲ ረቢ ዝፈትዎ ክኸውን፣ በቲ ረሱል ሰለላሁ ዐለይሂ ወሰለም ዝበሎ ክኸውን ማለት እዩ። لأنه حسن العبادة፣ ትኽክለኛ ዒባዳ እንድሕር ዘይጌርና ማለት እዩ፣ ያዊ ኩሉ እቲ ስራሕና ተባላሽዩ ማለት እዩ። ረቢ ልዓለሚን ኣነ ኩሉ ግዜ ደጋጊመ ደጋጊመ ክዛረቦ ዝደሊ ተስተባሂልኩምሉ፣ ኣብ ኩሉ ገዛ፣ ኣብ ኩሉ ግዜ፣ ኣብ ኩሉ ደርስ ብጣዕሚ ብጣዕሚ ዘፍርሐኒ ዝዝክረልኩም ማለት እዩ። እሱ ከዓ እንታይ እዩ? ሽርክ እዩ። ለኣኑ ኣላህ ስብሓን ወተዓላ ኣይቀፍረልኩምን እየ ኢሉ። ሽርክ እንድሕር ሒዙ መፂኡ ሰብ ኣይቀፍረሉን እየ ኢሉ። يعني إن الله لا يغفر أن يشرك به ويغفر ما دون ذلك لمن يشاء። ረቢሲ ኣይቀፍርን እዩ። ሽርክ ዝበሃል ፍጹም ኣይቀፍርን እዩ። ሽርክ ከዓ ክንፈልጦ ኣለና ኣዳቂቕና፣ እቲ ዝዓበየ እቲ ዝነኣሰ ከመይ ዓይነት ምዃኑ እንድሕር ፈሊጥና ክንጥንቀቕ ንኽእል ኢና። ከይተፈለጠና ከማን ኩላትና ኣብ ሽርክ ክንኣቱ ንኽእል ኢና። ንእሽተይ ሽርክ ዝበሃል ኣሎ፣ ዓቢ ሽርክ ዝበሃል ኣሎ። ሽርኪ ካብ ኩሉ፣ ካብቲ ኡመት መሓመድ፣ ካብቲ እስልምና ዘውፅኣካ ኣሎ፣ ዘየውፅኣካ ድማ ኣሎ። ግን ከበላሽወልካ ዝኽእል ንወደፊቱ ማለት እዩ፣ ንመጻኢኡ እንድሕር በዚሑ ብጣዕሚ ናብቲ ዓቢ ሽርክ ከእትወካ ስለ ዝኽእል ክንጥንቀቕ ኣለና። ኣነ ንነብሰይ እውን ንዓኹም ሓደራ ክብል ዝደሊ፣ እንድሕር ሽርክ ኣሎ ኮይኑ ያዊ ዝገበርና እንተገበርና ኩሉ ዒባዳና ባጥል ማለት እዩ። ባጥል ማለት ከዓ ቅቡል ኣይኮነን፣ ኻላስ ረቢ ኣይቅበሎን እዩ። ንቐደም እቲ ዓቂዳ ክጸሪ ኣለዎ። ንቐደም እቲ ከመይ ጌርና ኢና ንረቢ ስብሓነሁ ወተዓላ ንግዝኦ እንድሕር ጸርዩ ትኽክለኛ ኮይኑ እዩ ኩሉ ነገር ዝተኻኸለና። ለኣኑ እቲ ካልእ ዘንብታት ኣላህ ስብሓነሁ ወተዓላ ክቕፍረልኩም ኢሉና እዩ። ካብ መሬት ስጋብ ሰማይ ዝመልአ ዘንቢ ሒዝኩም ተመጺኹም ግን እሽራክ ኣይገበርኩምን ካልእ ምሳይ እንድሕር ዘይተገዚእኹም ክቕፍረልኩም እየ ኢሉ። ወኢላ ኣይቕፍረልናን እዩ። ኣላህ ስብሓን ወተዓላ ኣግሂዱ ነጊሩና እዩ። ስለዚ ጽባሕ ንግሆ ንሕና ኣይፈለጥናን ክንብል ኣይንኽእል ኢና ማለት እዩ። اللهم إني أعوذ بك من البخل وأعوذ بك من الجبن وأعوذ بك من أن أرد إلى أرذل العمر وأعوذ بك من فتنة الدنيا وعذاب القبر። እዚ ከኣ ስብሓንላህ ዓቢ ዓቢ ዱዓ እዩ ሰራሓተን፣ ኩላትና ክንሓስበሉ ዝግብኣና። اللهم إني أعوذ بك من البخل። በኺል ብጣዕሚ ብጣዕሚ ኣብ እስልምና ተጸለአ ጠባይ እዩ። ሓደ ሰብ፣ ሰብ እኳ ጽሉእ ተዘይኮነ እንድሕር ብኽሊ ኣለዎ ግን በኺል ተኾይኑ ኣላህ ስብሓን ወተዓላ ኢሉ፣ ያዕኒ ብኽሊ ብጣዕሚ ዝጸልኦ ማለት እዩ። ለኣኑ ኣላህ ስብሓን ወተዓላ ለጋስ እዩ፣ ንሕና እውን ክንልግስ ይግብኣና። በኺል ከኣ ኣብ ገንዘብ ጥራይ ኣይኮነን በኺል። ሰብ ብዙሕ ግዜ ምስ ናይ ገንዘብ ጥራይ የተሓሕዞ። ሓቂቀተን ምስ ናይ ገንዘብ ወላ እኳ ተኾነ ግን በኺል ብኹሉ ነገር በኺል እዩ ዝኸውን። ተስተባሂልኩምሉ ሓደ ሰብ በኺል እንድሕር ኮይኑ ብገንዘብ ኣብ ብዙሕ ነገር ከኣ በኺል እዩ ትርእይዎ። ያዕኒ በኺል ገሊኡ ሰብ በኺል ሓታ ንጽቡቕ ዘረባ በኺል ኣሎ፣ ንፍሽኽታ ገጹ ዘይብል በኺል ኣሎ፣ ንሓበሬታ ንሰብ ጽቡቕ ከይነግር በኺል ኣሎ። ንኣብነት ገለ ነገር ጽቡቕ ሰሚዑ ንኻልእ ኣይሕብርን፣ ንርእሱ ጥራይ ክጥቀም ይደሊ ማለት እዩ። እዚ በኺል እዩ። ለኣኑ حب لأخيك كما تحب لنفسك ኢሉ ረሱል ሰለላሁ ዐለይሂ ወሰለም። ያዕኒ ምን ዓላማት፣ ያዕኒ ሓደ ዓላማ ካብቲ ኢማን፣ ሓደ ሰብ ኢማን ኣለዎ ክበሃል ከሎ ልክዕ ከምቲ ንነብሱ ንኻልእ ኣሕዋቱ ክምነ ከሎ ማለት እዩ። ኣስላማይ ሓዉ ክቕፈረሉ ደስ ይብሎ፣ ኣስላማይ ሓዉ ተሓጒሱ ክሪኡ ደስ ይብሎ፣ ኣስላማይ ሓዉ ወይ ሙእምን ሓዉ ረቢ ክረዝቆ ከሎ ይሕጎሰሉ። ወኢላ ኣኺርህ፣ ያዕኒ ስጋብ ብዙሕ ኣምሲል ኣሎ ማለት እዩ። ወኢላ ሓደ ሰብ በኺል ተኾይኑ ኣብ ገንዘብ ኣየውፅእ፣ ነቲ ዋጅብ ዘውፅኦ ሓታ ከይተረፈ ገሊኡ ሰብ እኮ ሓታ ነቲ ዋጅብ ኣላህ ስብሓን ወተዓላ ኣውፅእ ዝበሎ ንደቁ ንኽዕንግል፣ ንሰበይቱ ንኽኸድን፣ ንገለ ክገብር ሓታ ንዕኡ ብኽንደይ ኣላህ የውፅእ። ስብሓንላህ፣ ሓደ ሰብ ረብል ዓለሚን ዝረዘቆሲ እንድሕር ኣብቲ ረቢ ዝፈትዎ ቦታታት ዘየውፅእዎሲ ንምንታይ ይኾኖ? ያዕኒ ሃል ክወስዶ እዩ ምስኡ መሰለን። ያዕኒ እንታይ ይብሉ ዓረብ ክምስሉ ከለዉ፣ ያዕኒ الكفن ماله جيب ይብሉ። ከፈንሲ ጁባ የብሉን፣ ያዕኒ ወላ ሓንቲ ሒዝካሉ ምስኡ ኣይትኸይድን ኢኻ። ንምንታይ? ጥራይ ኢድካ ኢኻ ትኸይድ። ከምታ ጥራይ ኢድካ ዝመጻኻያ ጥራይ ኢድካ ትኸይድ። ስለዚ ኣነ ብጣዕሚ የሕዝነኒ፣ ብዙሕ ሃፍታም ገንዘብ፣ ዝኹሉ ገንዘብ ሒዙ እንዳሃለወ ንዕኡ ሰደቃ ጃርያ ዘይምግባር፣ ነታ ነብሱ መስጊድ ይኹን ወይ ማይ ፍሒሩ ማይ መስተይ ወይ ድማ መጻሕፍቲ ከሕቲሙ ወይ ድማ ንኣይታም መድረሳ ከፊቱ ወይ ያዕኒ ዝኾነ ነገርሲ ነታ ነብሱ ገዲፉ ዘይምኻዱ፣ እቲ ሃፍታም ብጣዕሚ እዩ ዘሕዝነካ። ንምንታይ? ወላሂ እቲ ሃፍቱ ዝኹሉ ባዕሉ ጽዒሩ፣ ዝኹሉ ትዒቡ፣ ክንደይ ድቃስ ስኢኑ ዝኣከቦ ገንዘብ ወኣላህ ስብሓን ወተዓላ ክሓቶ እዩ። ካበይ ኣምጺኻዮ፣ ኣብ ምንታይ ጌርካዮ ክሕተት እዩ። ላኪን ንሱ ምስ ሞተ ብድሕሪኡ እቶም ደቁ ክምትዕሉ እዮም። ይምኪን ሓታ ኢላ መን ረሒመላህ ዲን ተልይዎም ይምኪን ዱዓ ይገብርሉ ወይ ድማ ሰደቃ ጃርያ የውጽእሉ እምበረይ ኣይውጽእሉን እዮም፣ ኣይዝክሩን። ይምኪን መዓስ ይሞተልና ቀልጢፍና እዚ ገንዘብና ክንምትዓሉ ከማን ክብሉ ይኽእሉ እዮም። ንምንታይ? ምስቲ ዲን እንድሕር ዘይተተሓዘ ሰብ ኸላስ ሃሙ ኩሉ ግዜ ሃሙ ዱንያ ስለ ዝኾነ፣ ብታሊ እቲ ሰብ ክሳራ ኮይኑ ክገብር እዩ ማለት። ስለዚ ሓደ ሰብ ነታ ሩሑ ነታ ነብሱ ክሓስብ ዝግብኦ፣ ኩሉ ገዲፍሎም ወላ ይኺድ እምበር ኣብ ኣዱንያ ከሎ ንዕኡ ነታ ኣኼራ ዝጠቕሞ ሰደቃ ጃርያ ገይሩ ክኸይድ እዩ እቲ ዝበለጸ። ወኢላ እንታይ እዩ ሕጂ እቲ ዱዓ ትገብር? اللهم إني أعوذ بك من البخل፣ ካብ በኽሊ ረቢ የድሕነና፣ ረቢ ይስተረና ኢልካ ዱዓ ትገብር ማለት እዩ። ረቢ ኢድና ይዘርግሓዮ። ረቢ ኣብቲ ዋጅብን ኣብቲ ኸይር ዝግበሮን የውዕለና እንዳበልና ዱዓ ክንገብር ይግብኣና ማለት እዩ። وأعوذ بك من الجبن፣ الجبن ከዓ ፍርሒ ማለት እዩ። ሓደ ሰብ ክፈርሕ እንከሎ፣ ንኣብነት ኣብ ዝተፈላለየ ኩነታት ብፍርሒ ክሕልፎ ከሎ፣ ካብኡ ጽቡቕ ጠባይ ከም ዘይኮነ ንረቢ ንልምን ከይንኸውን ካብኡ ማለት እዩ፣ ከይህልወና። وأعوذ بك من أن أرد إلى أرذل العمر። أرذل العمر ከዓኒ ሕጂ እዞም ኣረግቶት ክንሪኦም ከለና ብሕልፊ ኣብዚ ኤውሮጳ ዘለዉ ስጋብ 100፣ ስጋብ 100ን ገለን፣ ስጋብ 90 ዝጸንሑ፣ ሱብሓነላህ፣ ፍዕለን أرذل العمر ብጣዕሚ የፍርሓካ ክትሪኦም ከለኻ። نسأل الله حسن الخاتمة የብለካ። ምኽንያቱ ኣብቲ ዕድመቲ ምንም ናይ ህይወት እንታይ ሽሙ ዘይብሉ፣ መቐሬት ዘይብሉ፣ ስቓይ ብስቓይ ብሕማምን ብገለን ክኸውን ከሎ፣ ዓለል ኣገል ሙእሚን እንተኾይኑ ስብሓንላህ መቕፊራ እዩ ዝገብረሉ፣ ምንም ዝኸስሮ የለን። ብልዓክስ ከማን ኣብ ዕድሚኡ እንዳዓበየ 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 ክኸይድ ከሎ፣ እንዳኣረገ ክኸይድ ከሎ፣ ብሕልፊ እንድሕር ፈራሕ ረቢ ኮይኑ እቲ ዘንቡ እንዳወሓደ እንዳወሓደ ይኸይድ ማለት እዩ። ላኪን أرذل العمر ያዕኒ ሕማቕ ዕድመ እትበጽሓሉ ግዜ ማለት እዩ። ካብኡ ረቢ ይድሕነና። ለኣኑ ሽዑ ሰብ ከልዕለካ እዩ። ካብ ሰብ ክትደሊ ኢኻ፣ ካብ ውላድ ክትደሊ ኢኻ፣ ካብ ካልእ ክትደሊ ኢኻ። ይዝከረኒ ሓታ ወለድና ንሓጎታትና ከምኡ ይብላ ነይረን። ኣንታ ረቢ ዱዓ ይገብራ ነይረን፣ ኣብ ደቅና ኣይተውድቐና። ሓቃተን እየን። ስብሓንላህ፣ ኣብ ሰብ ረብል ዓለሚን ኣየውድቐካ። ባዕልኻ ነብስኻ ክኢልካ ነዚ ዱንያ ክትፋኖ ከለኻ ብከራመትካ ማለት እዩ፣ ዓብዪ ንዕማ እዩ። ውድአን እንዳገበራ እንዳሰገዳ፣ ሓንቲ ሕማቕ ከይረኣናለን፣ ከምኣ ኢለን ዱዓ እንዳገበረን ተፈለየናና ማለት እዩ። اللهم ارحمهم واغفر لهم جميعا، أمواتنا وأموات المسلمين. وأعوذ بك من فتنة الدنيا وعذاب القبر ከኣ ትብል። ካብ ፊትና ናይ ኣዱንያና ካብ ዓዛብ ናይ ቀብሪ ከኣ ኣድሕነና። اللهم إني أسألك الجنة وأعوذ بك من النار ንብል ከኣ መሊስና። ኣንታ ረቢ መዓረይ ካብ ጀናኻ እየ ዝሓትት፣ ካብቲ ሓዊ ከኣ ኣድሕነኒ፣ ካብቲ ጀሃነም ኣድሕነኒ ማለት እዩ። እዚ ከኣ መሊሱ اللهم بعلمك الغيب وقدرتك على الخلق أحيني ما علمت الحياة خيرا لي وتوفني إذا علمت الوفاة خيرا لي. اللهم إني أسألك خشيتك في الغيب والشهادة وأسألك كلمة الحق في الرضا والغضب وأسألك القصد في الغنى والفقر وأسألك نعيما لا يفند وأسألك قرة عين لا تنقطع وأسألك الرضا بعد القضاء وأسألك برد العيش بعد الموت وأسألك لذة النظر إلى وجهك والشوق إلى لقائك في غير ضراء مضرة ولا فتنة مضلة. اللهم زينا بزينة الإيمان واجعلنا هداة مهتدين. آمين يا رب العالمين. እዚ ኸኣ ዱዓ እዩ በርዱ። ኣላህ ስብሓን ወተዓላ ኩሉ ዒልሚ ልቀይብ ዘለዎ፣ ብዕልሚከ ልቀይብ ወቁድረቲከ ላ ቁድራ ዘለዎ ስብሓነሁ ወተዓላ፣ ያዕኒ ኣንብረኒ እንድሕር ህይወት ንዓይ ጽቡቕ ኮይኑ ማለት እዩ። ወተወፈኒ ኣሙተኒ ድማ ኣብቲ ሞት ንዓይ ኸይር ምዃኑ ትፈልጦ ትብሎ ግዜ ኣሙተኒ ማለት እዩ። ኣላሁመ እኒ ኣስኣሉካ ኸሽየቲከ ፊል ገይብ ወሸሃዳ፣ ያዕኒ ኣነስ ንዓኻ ፍርሓትን ኣብቲ ገይብ ወሸሃዳ ብኣኻ ድማ ይሓትት ኣለኹ ማለት እዩ። ኣልሓቅ ፊ ሪዳ ወልቀደብ፣ ሓቂ ድማ ኣዛርበኒ ኣብቲ ናይ ኩርያተይን ኣብ ዘይኩርያተይን ማለት እዩ። ወኣስኣሉከ ልቀስጥ ፊ ልغና ወልፈቅር፣ ቀስጥ ከዓኒ ኣብቲ ህፍትህምና ይኹን ኣብቲ ድኻ ድማ ንዓኻ ቀስዲ ይሓተካ ማለት እዩ። ወኣስኣሉከ ነዒመን ላ የፍነድ፣ ነዒም ድማ ንዕማ ዝኾነ ዘይውዳእ ንዕማ ሃበኒ። ወኣስኣሉከ ቁረተ ዓይንን ላ ተንቀጥዕ፣ ቁረተ ዓይኒ ከዓኒ ዝርያሐሉ፣ ልበይ ዝዓርፈሉ ማለት እዩ። ከዓኒ ዘይቋረጽ ግበረለይ ኢሉ ንብል ማለት እዩ። ወኣስኣሉከ ሪዳ ባዕደ ልቀዳእ፣ ያዕኒ ሪዳ ድማ ሃበኒ በቲ ቃዳ ዝወረደኒ ነገር፣ ዝኾነ ሽግሪ ዝወረደኒ ብኡ ድማ ከም ዝቕበሎ፣ ኣሜን ከም ዝብል፣ ኣልሓምዱሊላህ ከም ዝብል ግበረኒ ማለት እዩ። ወኣስኣሉከ በርደ ልዓይሽ ባዕደ ልመውት፣ ድሕሪ ሞት ድማ ጽቡቕ ዝኾነ ናብራ ህይወት ሃበኒ ማለት እዩ። ወኣስኣሉከ ለዘት ነዘር ኢላ ወጅህክ፣ ኣነ ድማ ያዕኒ ዝሓተካ ጎይታይ መዓረይ ክርእየካ ክምታዕ፣ ንዓኻ ክርእየካ፣ ወጅህከ ልከሪም ወሸውቅ ኢላ ሊቃእክ፣ ንዓኻ ክረኽበካ ድማ ጎይታይ መዓረይ ብጣዕሚ ብእሽትያቕ ይጽበ ኣለኹ። ኢላ ሊቃእክ ፊ ገይሪ ደራእን ሙድራ ወላ ፍትነትን ሙድላ፣ ብሰላም ማለት እዩ፣ ኩሉ ነገር ብዘይ ፍትና ብዘይ ሽግር ይሓተካ ኣለኹ ጎይታይ መዓረይ ማለት እዩ። ኣላሁመ ዘይና ብዚነት ልኢማን፣ ኣንታ ጎይታይ መዓረይ ዚነት ልኢማን ሃበና፣ ኢማን ዚናና ዘይነና፣ ብኡ ሸልመና ማለት እዩ። ወጅዓልና ሁዳተ ሙህተዲን፣ ንዓና ድማ ሁዳት ሙህተዲን፣ ንሕናሲ ንባዕልናሲ ከም መብራህቲ ግበረና፣ ንኻልእ ሂዳያ ንገብር። ሓቂቀተን እዚ ብጣዕሚ ኣላሁመ ዘይና ብዚነት ልኢማን ወላሂ ዓቢ ዱዓ እዩ፣ ትፈልጡ፣ ብጣዕሚ ዓቢ ዱዓ እዩ። ሎማዓንቲ ኣጋጣሚ ሰብ ንእሽተይ ክሊፕ ሰዲዱለይ ርእየዮ ማለት እዩ። መርዓ ደቂ ኣንስትዮ ኣብ ምንታይ ዓዲ ምዃኑ፣ ኣልሙሂም፣ ምሽ ሙሂም ኣበይ ዓዲ እዩ፣ ምሽ ሙሂም መን እየን፣ ላኪን ትገይሮንኦ ዝነበራ፣ ተኸዲኖንኦ ዝነበራ ወርቂ፣ ስብሓንላህ፣ ወላሂ፣ ያዕኒ ብጣዕሚ የፍርሐካ ክትሪኦ ከለኻ። ወርቂ ስቕ ኢሉ ኖርማል ወርቂ ዘይኮነ፣ ወርቂ ቀይር ጠቢዒ፣ ያዕኒ ዳርጋ ኩሉ ነብሰንሲ ወርቂ ተኸዲነን። ኣብ መርዓ እዩ ነይሩ፣ ኩለን እየን ከዓኒ፣ ያዕኒ ዳርጋ ካብ ርእሰን ስጋብ እግረን ወርቂ ንወርቂ ማለት እዩ። ሕጂ ስብሓንላህ፣ ያዕኒ በኒ ኣደም እንድሕር ፍዕለን ወርቂ እዩ ጥራይ ጓል ኣንስተይቲ ዚና ዝመስላ ጥራይ እንድሕር ኮይኑ፣ ወላሂ ብጣዕሚ ዓቢ ሽግር ኣለና ማለት እዩ። ሕጂ ክትሪኦን ከለኻ ናይ ኩለን፣ ያዕኒ ናይ ክንደይ ኪሎታት እየን ኣብ ነብሰን ተኸዲኖንኦ ነይረን፣ ስብሓንላህ። ሕጂ ርእየየን፣ ያዕኒ ምስቲ ናሃታተን ርኢኻ፣ ምስቲአን ሕጂ ዘን ጸዓዱ ክትርእየን ከለኻ፣ ኣብ ወርቂ ዘለወን ኣረኣእያ፣ ኣብ ሽልማት ዘለወን ኣረኣእያ፣ ስብሓንላህ፣ ብጣዕሚ ይገርመካ። ፈርቅ፣ ዓቢ ዓቢ ፈርቅ እዩ። ያዕኒ ዓቢ ማለት ሽልማት ማንም ሰበይቲ ትጸልእ የላን ኣብ ዓለም፣ ላኪን ከመይ ዓይነት ኣረኣእያ ንሪኦ ማለት እዩ። ያዕኒ ስብሓንላህ፣ እቲ ዚነት ልኢማን፣ እቲ ኢማን ተሪፉሲ ንሕና ከመይ ክንደየናይ ስጋብ በቃ ናይ መዛህር ሰብ ኮይና ተሪፍና፣ በቃ ናይ ሩእያ ጥራይ ሰብ ኮይና። ያዕኒ ኩሉ ዋሕዳ ክንደይ ኪሎ ተኸዲና መጺኣ ነታ ሓንቲ ክተርእያ፣ ኣነ ረእዮ እዚ ወርቂ ኣለኒ ክትብላ እምበር፣ ያዕኒ ኣንስቲ ጥራይ እየን ነይረን ከማነ። ያዕኒ ንበል እኳ ዚና ገይረን ነሰብኡት ከርእያ ዘይኮነስ፣ ኣንስቲ ንንስቲ ጥራይ እየን ነይረን። ሕጂስ እንታይ እዩ እዚ ኩሉ ሙባለቃ ኢለ፣ ስብሓንላህ፣ ገሪሙኒ ወላሂ። ያዕኒ ብጣዕሚ ሓዘን ተሰሚዑኒ፣ ለኣኑ ኣብ ኡመት ሙሓመድ ክንደይ ድኻ ኣሎ ሕጂ፣ ክንደይ ዝበልዖ ስኢኑ እንዳሃለወ፣ ብከምዚ ዓይነት፣ ያዕኒ ኣብ ኡመት ሙሓመድ ከምዚ ኢለን ተኸዲነን ክኸዳ እንከለዋ፣ ያዕኒ ሃል ፍዕለን፣ ያዕኒ እዚኣ ኡመት ሙሓመድ እያ ትብል ወላ እንታይ እያ ኮይና ትብል? ለኣኑ ሰሓባ ሙስተሒል፣ እቶም ሳሊሒን ከዓ ሙስተሒል፣ እዚ ኩሉ ሰብ ጠምዩ እንዳሃለወ፣ ሓንቲ ኣስላመይቲ ካብ እግራ ስጋብ ርእሳ ወርቂ። ኣነ መጀመርያ መርዓት እዩ መሲሉኒ ከማን፣ ምናልባት ንመርዓት ጥራይ ዝግበር። ተረኣኽዎን ኩለን ኣብቲ ኣዳራሽ ዝነበራ ብምሉአን ከምኡ ተኸዲነን። ስለዚ መርዓት ክኾና ይኽእላን። ሕጂ ከዓ ኣብ ተፈላለየ ዓልየት ኣይጠፍአኩምን እዩ፣ እቲ ወርቂ ኣብ ኩሉ ኣገዳሲ እዩ። ላኪን ነስኣሉላህ ልዓፍወ ወልዓፍያ የብል ክትሪኦ ከለኻ ትፈርሕ። ለኣኑ ለኣወል መረ ኣነ እዚ ኣያ ስብሓንላህ ብዛዕባ الذين يكنزون الذهب والفضة ትብል ኣያ ኣላ። ብዛዕባኣ በቃ ሎማዓንቲ ተራእያትኒ። ያኒ ስብሓንላህ፣ ያኒ ብንእሽተይ ወርቂ ገለ ዘይኮነ ከምዚ ሙባለቃ ክህሉ ከሎ፣ ደሓር ከኣ፣ العلم عند الله፣ ዘካት ይወጾ ድዩ? ሰደቃ ይግበሮ ድዩ? ያኒ ብዙሕ ነገር የተሓሳስበካ ማለት እዩ። ኣነ ንዓይ የተሓሳሲቡኒ ሓቂቀተን። ሕጂ ከኣ ተዘኪሩኒ፣ ሕጂ اللهم زينا بزينة الإيمان ምስ በለ ወላ ተራእዩኒ እምበር ሓሲበዮ ነይረ ኣይኮንኩን ነይረ ብዛዕባኡ ክዛረብ። ላኪን اللهم زينا بزينة الإيمان፣ ፍዕለን፣ ካብ ኢማን ዝበልጽ የለን። ጓል ኣንስተይቲ ይኹን ወዲ ተባዕታይ ይኹን ረብል ዓለሚን ኣብቲ ቀልብና እቲ ኢማን ናህና ክዝይኖ እንከሎ፣ ያኒ ቁርኣን ናህና ዚና ክኸውን ከሎ፣ ያኒ ተኸየሉ ቁርኣን ዚና ናህና ተዝኸውን ነይሩ፣ ውሽጥና ኣብ ደገና ንጥቀመሉ ቁርኣን ተዝኸውን ነይሩ፣ ክንደየናይ ህይወትና ዝበለጸን ሕጉሳትን። እዚ ኩላ እዛ ወርቂ ብልጭልጭ ኢላ ወርቂ ዘርእያ ዝነበራ እኮ ኣነ ርግጸኛ እየ፣ ካብኣተን ሙሉእ ሙሉእ ያኒ ሕጉሳት ከም ዘይኮና ብብዙሕ ነገር። ላኪን ኣልሙእሚን ወላ ወርቂ ይሃልዎ፣ ወላ ጨርቂ ይሃልዎ፣ ወላ ገለ እቲ ኢማን ድሕረ ገዳሲ ኮይኑ ክንዚ ኣይትመስሎን እያ። ላኪን እቲ ኣካዳድንአንን እቲ ሓረካተን ዝገብርኦ ዝነበረ ኣነ ዝረኣኽወን፣ ያኒ ፍዕለን ኣነ ፊ ቅመት ያኒ እንታይ እሞ ክብለኩም እየ፣ ያኒ፣ نسأل الله العفو والعافية እዩ ዘብል። ዓላ ኩሉ ሓል፣ በዚ ክንውድእ ኢና። سبحان اللهم بحمدك، نشهد أن لا إله إلا أنت، نستغفرك ونتوب إليك. والسلام عليكم ورحمة الله وبركاته. جزاكم الله خير. ሱዓድ ካብ ስዊድን።